ለመሆና የተቀበልከን ምናልባት ስራህ እስከተልወይ ምናልባት አይጣመከን ይኸውን ወይ ደማ ምናልባት ተحدث ባርህ እግሪ አይደረኩን ክሬ ፈቲናው ናቤ ከም ዘመረ ክፈለ ይካልኩን እተንኮ ዝራየኒ እተዘይ ወጣ ፍሽክ ተኺ እተንኮ ዝክሮት ዶል በትክርስቲያን ዝመስል ድንጽ ሳሐኪ እትጋሻኹን ኪናብ ልበይን ክትመጽኢ ብዘይ ብቅ ዝለገስ ክለይ ፈሪ ምናልባት ፈራህ ጌሩን ይኸውን ፍረይ ከመይ ጌራ ኣነ ካብዛ ካብ ገነት ብስሕተት ናብ ምድሪ ዝተወርወረት መልኣኽ ትመስል ሕዋን ክንዲዝ ፍቕሪ ልገሰለይ ዝብል ዘይተመለሰ ሕቶ ፍረይ እቲ ብጥልመ ዝላደየ ልበይ ዳግም ዘሕውዮ ቕስሉ ንኸይምለስ ተተፈለያትንስ እንታይ ክኸውን እየ ዝብል ፍርሂ ፍርሂ ንኸይከስረኪ ምናልባት እቶም ካብ ካልእ ከይሰምሐዮም ፈርሄ ዝነገርኩ ክጸለምቲ ነጥብታት ሂወተይ ምናልባት እቲ ኸይድገም ፈርሄ ዝተናዘዝኩልኪ ሕሩፍ ዛንታ ፍቕሪ ይደቕንዩኪ ወይስ ከም ትፈርድኒ ጌርኪ ኣነ ኮምሳኺ ኣነ ኣይነበርኩን ንዓኹ ኸሕጉስ ዘይፈተንኩ ወይነበረ ምስለይ ከምቲ ጽቢት ክንኽቕይር ዘይጻዕርኩ ወይነበረ ነቲ ንዓመታ ዝሃነጽኩ ኣነ ፍሪሰ ብሕልሚ ክስለክዕ ዓንነት ክፈጥር ዝፅዓርኩ ወይነገርኩኹን እቲ ዝነገርኩ ክቕንጠረውን ኣይኣመንግን ሕጃ ምርሓቅ ክሰመቒረኪ ምስ ነፍሲ ወከፍ ትንፋሰይ ምዝውስኽ ናፍቖት ምዝዛይ ትዝታ ምዝግንፍል ዓቕሊ ጽበት ቴሌፎን ደጋጊመ ደው ኢለ ሰብ እኮ ይብለ እዩ ምናልባት ዘካፈልኩ ክምስጢራት ከቢድክ ይኸውን ምናልባት ካብ ኩሉ ርሒቐ ኣባኹም ዕቋበይ ልዕልነት ከም ዝስምዓኪ ጌርክ ይኸውን ምናልባት ብበነንቲ ቓላት ዘይበንን ጽባቐ ኸውድስ ኣንነት ከም ዝስምዓኪ ጌረክ ይኸውን ምናልባት ኣብ ህይወተይ ንጉስ ንኸውን ከንግሰካ ሓሲበት ዝዓርክዎ ጊላኺ ኾይነ ከም ዝስምዓኪ ጌርክ ይኸውን ምናልባት ኣንነተይ ብእውንታ ኽምቕያረይ ክንዳ ዓርክን ስድራን ንዓኸ ምምራጸይ ዓለመይ ገዲፈ ኣብ ዓለም ክምንባረይ ወረግ ንዓለም ለስዐ ዓለመይ ስለ ዝገበርኩ ኾዶ ይኸውን ኣርሕቐኪ እንድዕ በጃኺ ዝኾንኩልኩ ኹንሉ ኣይረዳእክኹን ንምስለይ ርኢኺ ኣይተረዳእክንን ምናልባት ናብ ዘይትምለስ ዮ ትርሕቅኒ ትህልው ኣነ እውን ንባዕለይ እንታይ ስማዓንሎ ብርግጽ ዝፈልጥ ኣይኮንኩን ምርሓቅ ክናረእኹ እቲ ብዘይባእኺ ምንባር ክስእሎ ስለ ዝኸበደኒ ሕግብግብ ይብልህሉ ምናልባት ንነብሰይ ክሳብ ጸላእ ኣፍቂረክ ይህሉ ምናልባት ሓድሽ ህይወት ፍርሄ ንዓኽ ንምምላስ ቢልዮናት መንገድታት ይፍትንህሉ ምናልባት ናይቲ ንዓኽ ዝኸፈልክዎ ዋጋ ዕዳ ይጽብጽብህሉ ሓደ ሓቂ ግን ክነግረኪ ናተይ ከምዘይኮንኪ ተረዲእኒ ክቐብጸክ ኸም ዘለኒ ተሰዊጥኒ ትማልና ኽድምሳ ኣይትድገምኒ ኽኽብላ ከቢድንሎ ንስኽ ዘይብላ ጽባሕ ምስኣላ ዓቐብ ኮይኑኣሎ ግን ምናልባት ድሕሪ ጊዜ ኽርሳዓኪ ይኸውን ምናልባት እወ ምናልባት ኣመና ስለ ዘፍቀድኩኺ ክጸልኣኪ ይኸውን ሓኪ ደስታታት ሕፎኺ ናፍቆቱ ክርስዑየ ብጣ ክርስዑ ክርስዑየ ኣነስ ክርስዑ